ጠይብ፣ ክቡራት ኣሕዋት፣ እንሻኣላህ ናይ ሎማዓንቲ ዝሓለፈት ግዜ ነበርናን ብዝኾነ ናይ ቴክኒክ ጉዳይ ሎሚ እውን ከምኡ መፂና ኣለና እንሻኣላህ። ግን ብድሕሪ ሕጂ ማለት እዩ ካብዛ ትመፅእ ዘላ እንሻኣላህ ሰዓት 2 ክጅመር እዩ ብናይ ኤርትራ ኣቆፃፅራ። ሰዓት 2 ክጅመር እዩ ማለት እዩ። ሰዓት 11 እንድዩ ዘሎ። ሕጂ ዳርጋ 11 ገለን ኮይኑ ኣሎ። 11 እያ ትጅምር ነይራ። ነገር ግን ዝመፅእ ዘሎ ፕሮግራም ካብ ዝመፅእ ዘሎ ሰዓት 2 ክንጅምራ ኢና ማለት እዩ። ስለዚ እንሻኣላህ ፅቡቅ ክህልወኩም። ብዙሓት ሰባት እውን ማለት ንግሆ ኮይንና እንዳበሉ ስለ ዘበሉ ቀይርናልኩም ኣለና ማለት እዩ። ናብ ሰዓት 2 ናይ ኤርትራ ኣቆፃፅራ ዳርጋ እቶም 2 ሰዓት ንፈላለይ ምስ ናይ ኤርትራ ፋዱስ ማለት እዩ። 1 ሰዓት ትፈላለዩ ከዓ ሰዓት 1 ማለት እዩ። ጠይብ፣ ስለዚ እንሻኣላህ ብከምኡ ክንቅፅል ኢና ዝመፅእ ዘሎ ግዜ። ናይ ሎማዓንቲ ብዛዕባ ዕልሚ እያ ዘላትና ፕሮግራምና። ግን ኣብ ትመፅእ ዘላ ግዜ ብመርትዖን ብጭብጥን ብዛዕባ ናይ ሓንቲ ሽቡሃ ክንምልስ ኢና ማለት እዩ። እሳ ከዓኒ ብናይ ዓኢሻ ረዲየላሁ ዓንሃ ጓል 9 ዓመት ተመርዕያ እትብል ንዓ ኣምፂና ካብዚኣ ብደሊል ብመርትዖ ብጭብጥን ጌርና እንደገና በቲ እቶም ከምኡ ኢሎም ሕጂ ዝዛረቡ ዘለዉ ከዓ በቲ ናቶም ወገን እውን እዚ ክንሪኦ ኢና ማለት እዩ እንሻኣላህ። ስለዚ ናይ ሎማዓልቲ ኣልዕልም ማለት ፍልጠት፣ ብፍላይ ኣብ እስልምና ዕልሚ ንምምሃርሲ ኣድላይነት ናቱ ኣብ ቁርኣን ብኸመይ ተገሊጹ ኣሎ? ሓደ እስላማይ ክዕለም ከም ዝግብኦ፣ ክመሃር ከም ዝግብኦ፣ ብፍላይ ኣብ ሃይማኖቱ ጉዳይ፣ ወላ ብናይ ሃይማኖቱን ናይ ኣዱንያን ክመሃር ኣለዎ ማለት እዩ። ስለዚ ኣብ ናይ ኣዱንያ ትምህርቲ ጥራሕ ዘይኮንካ ሎሚ ኣብ ናይ ሃይማኖትካ ቀዳምነት ሂብካ ክትፈልጦ ከም ዘለካን እቲ ካልእ ዕልሚ ከዓኒ ወላ ሓንቲ እስልምና ምስ ዕልሚ ዝፃረር ወይ ከዓ ምስ ፍልጠት ኣንፃርነት የብሉን። ብኣንፃሩ እስልምና ሓደ ካብቲ ዓብዪ ሃይማኖት። ሰላም ዓለይኩም ወረሕመቱላህ። السلام عليكم ورحمة السلام عليكم. عليكم السلام إدريس، كيف حالك؟ الله يسلمك. كيف حبيبي حالك؟ دامسون، كيف؟ حياك الله، الله يسلمك. الحمد لله. الله يسلمك. الحمد لله. ጋሻ ድሕሪ ክንደይ ክመፅኣካ ኢንሻኣላህ ቁሩብ ክሳይ ክነብላ። ሰብ ጋሻ ዓዲምካ ኣለኻ ምሽ? ላላ ሕጂ ዓደምኩን ኣለኹ። ንስኻ ኢኻ ተመሓዳድራ? እዋ፣ እዋ። ኣነ ዘሎ ተማም፣ መፅናሕ ቁሩብ። እዋ፣ ተማም፣ ክነደይቦም ቁሩብ ዳዕለ ክነብላ እቲኣ ክሳይ ቁሩብ። ኣብሽር። ዕበ ቢለኒ ቁሩብ። ኣብሽር። ዕበ ቢለኒ ኢንሻኣላህ። ሕጂ እቲ ናይ ሎም መዓልቲ ኢንሻኣላህ ብዛዕባ ዕልሚ ኢና ንዛረብ ዘለና ኣብዚ። ኣርእስትና ዕልሚ እያ። ያኒ العلم፣ እቲ ሙስሊም ክዕለም ከም ዝግብኦን መካነት العلم في الإسلام ብኸመይ ተገሊጹ ኣሎ ንዝብል እዩ ኢንሻኣላህ። ኢንሻኣላህ ካብ ዝመጽእ ምናልባት ክደግመልኩም ካልኣይ ካብ ትመጽእ ዘላ ሰሙን ሰዓት 2 ብናይ ኤርትራ ኣቆጻጽራ ክጅምር እዩ። ዳርጋ ሰዓት 2 ማለት እዩ። ኦኬ፣ እዚኣ ሓንቲ እያ ማለት እዩ። ካልኣይ ኣብታ ትመጽእ ዘላ ሓንቲ ሽቡሃት ንምልሰሉ ቦታ ስለ ዝኾነ ሓደ ካብቲ ሽቡሃት ዓይሻ ረዲየላሁ ዓንሃ 9 ዓመት ተመርዕያ ዝብል እውን ኣብ ትመጽእ ግዜ ኣላትና ማለት እዩ። ብመርትዖን ብጭብጥን እናገበርና ሓደ ሓደ ሽቡሃት ኣብዚ እውን ድምፅኻ ከይዱ መስለኒ ዳምሶን። ኣይ፣ ምሳኻ ኣለኹ፣ ናትካ ስለ ዘበለ ሚዩት ግበራ፣ ምናልባት ኣብ ናትካ ከይትኸውን። ስለዚ ሕጂ ኢንሻኣላህ ናይ ሎም መዓልቲ ንጅምሮ እንታይ እዩ? ብዛዕባ ዕልሚ። ኦኬ። ድምፂ ናይ ዳምሶን ይስማዓኩም ኣሎ ይሕዋት? እወ፣ እስኻ ሚዩት ግበራ። ይስማዓኩም ኣሎ ድምፂ? ስለ ናትካ ተኣሽሙ ስለ ዘሎ እዩ። ውፅእ ኢሉ ኮይኑ መስለኒ ድምፂ። ሚዩት ግበራ ኣሎ ዶ የለን ድምፂ ይሕዋት? ሚዩት ግበራ፣ ኣሃ፣ ሓቢብና። ኦኬ። ናትካ ስለ ዘሎ እዩ፣ ናትካ ድምፂ ተቢሉ ስለ ዘሎ፣ ክልቲኡ ተወሊዑ ስለ ዘሎ እዩ። ጠይብ። ኦኬ፣ ሕጂ እንታይ ኢና ክንርኢ? ናይ ዕልሚ ማዕረ ክንደይ ኣገዳሲ ምዃኑ። ስለዚ ናይ ሎም መዓልቲ ፕሮግራም ናትና እንታይ እያ? ዕልሚ ከመይ ኣገዳሲ ምዃኑ ማለት እዩ። ሚዩት ስለ ዘይገበርካ እዩ ክልቲኡ ኣይስማዓካ ነይሩ ከይከውን። ስለዚ ሕጂ ኢንሻኣላህ ክጅምረልኩም እየ ኣነ ናይ ብዛዕባ ዕልሚ ኩነታት ኣብ እስልምና እስኪ እንታይ እዩ? ፍዕለን እስልምና ምስ ዕልሚ ዘይጋራጩ ሃይማኖት እዩ። ትፈልጡ ኢኹም፣ ፍልጠት ማለት ዝተፈላለየ ፍልጠት፣ ወላ ናይ ኣዱንያ ፍልጠት እስልምና ፍጹም ኣይጋራጮን እዩ። ብኣንጻሩ ክትፈልጥ ከም ዘለካ፣ ክትመሃር ከም ዘለካ እዩ ዘምህር ማለት እዩ። ስለዚ ሓታ ኣላህ ስብሓን ወተዓላ ንረሱል ስ ሰለም እንታይ ይብሎም? ወቁል ረቢ ዚድኒ ዕልመን፣ ያዕኒ ዕልሚ ወስኸኒ። ኣብ ሱረት ጣሃ ምዕራፍ 20 114 እንታይ ይብል? ወቁል ረቢ ዚድኒ ዕልም። ኩሉ ግዜ እቲ ዕልሚ ዘለካ፣ ፍልጠት ዘለካ፣ ወስኸኒ እንዳበልካ ፍልጠት ንክትውስኽ እንታይ ትገብር ማለት እዩ? ዱዓ እትገብረሉ ቦታ እውን ኣሎ ማለት እዩ። ሹፉ፣ ኣልእስላም በል ንኣላህ ሲ ኩሉ ግዜ ኣፍልጠኒ፣ ፍልጠት ወስኸኒ እናበልካ ዱዓ ክትገብር እውን ይእዝዘና ማለት እዩ። ስለዚ ወላ እውን ኣብ ሱረት ዙመር ንኣብነት 39 እንታይ ይብል? ቁል ሀል የስተዊ ለዚነ የዕለሙነ ወለዚነ ላ የዕለሙን። እቶም ዝፈልጡን እቶም ዘይፈልጡን ሓደ ድዮም? ኣይኮነን። ዝፈልጥን ዘይፈልጥን ሓደ ክኸውን ኣይክእልን እዩ። ሓደ ክኸውን ኣይክእልን እዩ። ክበካ እየ ኢድሪስ፣ ኦኬ? ነዚኣ ከብላ ሕጂ እዋ፣ እቲ ዝፈልጥን ዘይፈልጥን ሓደ ክኸውን ኣይክእልን እዩ። ምክንያቱ ሓደ ዘይተማሃረ ሰብን ሓደ ዝተማሃረን ሓደ ኣይኮነን። ስለዚ ኣብ መንጎ ዘይተማሃረን ኣብ መንጎ ዝተማሃረን ዓብዪ ጋግ እዩ ዘሎ ማለት እዩ። ኩሉ ግዜ እቲ ዝተማሃረ እዩ ነቲ ዘይተማሃረ እውን ዘምህሮ እንድሕር ርኢና፣ እቲ ዘይተማሃረ ኣይኮነን ነቲ ዝተማሃረ ዘምህሮ። ስለዚ እዚ እንታይ እቲ ፈርግ ናቱ ወይ ከዓ እቲ ናይቲ ዝተማሃረ ልዕልና፣ ናይቲ ዝተማሃረ ደረጃ እዩ ዝሕብረና ማለት እዩ። ስለዚ ዕልሚ ኩሉ ግዜ ካብ መን ኢኻ ክትወስዶ ዘለካ ማለት እዩ? ካብቶም ዝፈልጡ ሰባት እውን ክትወስዶ ከም ዝግባኣካ ማለት እዩ። ካብ ዘይፈልጡ ሰባት ኣይኮንካን ዕልሚ ትወስድ፣ እንታይ ደኣ ካብ ዝፈልጡ፣ ኣህለል ዕልሚ ዝኾኑ ኢኻ ትወስድ ማለት እዩ። ስለዚ ሕጂ ኣብ ካልእ እንታይ ይብለና ምሰኩም? ኩሉ ግዜ እቲ፣ የርፋዕ ላሁ ለዚነ ኣመኑ ሚንኩም ወለዚነ ኡቱ ልዕልም ደረጃት። ስለዚ ኣላህ ስብሓን ወተዓላ ነቶም ዕልሚ ዘለዎም ደረጃት ሓፍ ከም ዘብሎም፣ እቲ ርፍዓ ናቶም፣ ወላሂ ትፈልጡ ኢኹም፣ ዕልሚ ብጣዕሚ ንላዕሊ እንተኣሽሙ ዝገብረካ። ዕልሚ ኩሉ ግዜ የጠውረካ እዩ። ዕልሚ ልዕሊ ኩሉ እዩ ዝሰርዓካ። ዕልሚ እንድሕር ኣለካ ኮይኑ ካብቶም ዘይተዓለሙ ንስኻ ተሓይሽ። ምክንያቱ በቲ ዕልሚ ናትካ ንዕኦም እውን ከተገልግል ዝግባኣካ እዩ። ብሓቂ እንድሕር ርኢናዮ። ስለዚ ኣላህ ስብሓን ወተዓላ ኩሉ ግዜ ነቶም ዝተዓለሙ እንታይ ይገብሮም? ደረጃት ናቶም ሓፍ እዩ ዘብሎ ማለት እዩ። ስለዚ ኣለዚነ ኡቱ ልዕልም ደረጃት ኣለዎም ኣብ ቅድሚ ኣላህ ስብሓን ወተዓላ። ስለዚ እዚ፣ ኣብ ሱረት ኣልፋጥር 35፣ ምዕራፍ 35 28 እንታይ ይብል? ኢነማ የኽሻ ላሁ ሚን ዒባዲሂ ኣልዑለማእ። ስለዚ ኩሉ ግዜ እንድሕር ተዓሊምካ ኢኻ ንረቢ ሞር ትፈርሖ ማለት እዩ። ምክንያቱ ብዛዕባኡ ዓሪኻ ፈሊጥካ ኣለኻ፣ ብዛዕባ ናይ ኣላህ ኩነታት ፈሊጥካ ኣለኻ፣ ብዛዕባ ትእዛዝ ናይ ኣላህ ፈሊጥካ ኣለኻ፣ ብዛዕባ ረሱል ሰለላሁ ዐለይሂ ወሰለም መጺኦም ወይ ከዓ ነቢያት ኩላቶም እንታይ ተኣዚዞም ፈሊጥካ ኣለኻ። ስለዚ እዚ ፍልጠት እዚ ንዓኻ እንታይ ይገብረካ? ናቶም ናይ ኣላህ ስብሓን ወተዓላ ኣወለን ትእዛዛትን ናቱ ድሌት እንታይ ምዃኑን ትርዳእ እሞኒ በቲ ድሌት ናቱ ንኽትከይድ ከዓ ትሰርሕ ማለት እዩ። ዘይትፈልጦ እንድሕር ኮንካ ከመይ ጌርካ ትኸይድ? ዘይትፈልጦ ተኾንካ ክልተ ምርጫ ኣለካ። ወይ ብሓንጎልካ ስቕ ኢልካ ብዝደለኻዮ ክትከይድ ኢኻ፣ ወይ ድማ ካልኦት ጌጋ ዘለዎ ፍልጠት ዝሃቡኻ ብኡ ክትከይድ ኢኻ ማለት እዩ። ስለዚ ኣብ ክልቲኡ ጥፍኣት እዩ። ሓደ ብናትካ ጥራሕ ድሌት ትኸይድ ተኾንካ ክትጠፍእ ኢኻ፣ ምክንያቱ ኣእምሮኻ ብዝበለካ ኢኻ ትኸይድ ዘለኻ። ብናይ ካልኦት ሰባት እንድሕር ትኸይድ ኣለኻ ኮንካ ድማ ክትጠፍእ ኢኻ ማለት እዩ። ወላኪን ኣይስማዕና ኣሎ? ኦኬ፣ ይስማዓኩም ዘሎ? ሚት ጌርካ ኣለኻ ኢድሪስ፣ እስኪ ውፃእ እሞ ከሚት። ድምፅኻ የለን ኣዳምሰን ሓቢቢ፣ ድምፅኻ የለን። እስከ እወ ሕጂ መፂኡ ኣሎ ድምፅኻ። ይቀራረፅ ነይሩ ዓንተ ወይ ካልኣይ ግዜ ይቀራረፅ ኣሎ እቲ ድምፂ። ዝኾነ ነገር እንተሎ ድማ ኣማዕዳሪ ኣዳምሰን ሓቢቢ። ጠይብ፣ ኣነ እቲ ናምበር ከልዕለልካ በስ የምበር ሰላት ልዕሻ ኣኽላትኒ ለድሓር ግን ምስ ወፃኹ ተኣኺሉ ግዜ ክሕወሰካ ያለ ፀገም የለን። ግን ስማዕ ኣሎ ድምፀይ እስከ? ጠይብ፣ ትፈደል ንስኻ። ድምፀይ ሰምዓኒ ኣለኻ ሕጂ? እስኪ ሕራይ፣ ናተይ እስኪ ትሰምዑ ምልክት ዘለኹም ግበረለይ ዘለኹም? ድምፀይ እንተሎ። ኦኬ፣ ትሰምዑ ዘለኹም እስኪ ካልኦት፣ ኣቡ ዓሊ፣ ኦኬ። ሰላም ዓለይኩም። ድምፂ ይስማዕ ኣሎ ናተይ? ሚዩት ኣለኻ። ኖ፣ ኖ፣ ኣነ ኣይኮንኩን። እወ፣ ይስማዕ ኣሎ፣ ናተይ ጽቡቕ ኣሎ፣ መስሙዕ እዩ ዘሎ። ኣባኻ ኦኬ። ተኣስምለይቲ ጸገም ከይህሉ። ሓሲ መስሙዕ፣ ሕጂ ተመሊሱ ድምፅኻ። ገለ ነገር ኣሎ፣ ዝተኸፋፈተ ኣዳምሶን ሓቢቢ። ኣብቲ ናትካ፣ ኣብቲ ስቱድዮ ገለ። እወ፣ ላላ፣ ኣብ ስቱድዮ ጽቡቕ እዩ። እቲ ኢንተርኔት ናትካ ድዩ ገለ ኣቢሉ ኣሎ መስለኒ። ኣብ ናትካ እዩ፣ ፋትሕ ካሜራ ማለት እድሪስ፣ ኣብ ናትካ ክኸውን ይኽእል እዩ። ምኽንያቱ እዚ ቀዊ ዝኾነ ተኣሽሙ እዩ ዘሎ። እዚ ኔትሲ ብጣዕሚ ዱልዱል ዝኾነ እዩ ዘሎ። ሕጂ፣ ወሪደ ክድይብ እሞ? እዎ፣ ምናልባት ወሪደ። ካባኻ እዩ። ኖ፣ ወይ ወሪድካ ዋይፋይ ድዩ? ዘለና ኣብዚ ፉል ዋይፋይ። ኣይዋ፣ እሞ ወሪደ ካባኻ ክድይብ እዩ። ካብ ብሓድሽ። ናዓም፣ ናዓም፣ ኣብሽር። ወሪደ ክድይብ። ጠይብ፣ ጠይብ፣ ባረከላሁ ፊክ። ወሪደ ክድይብ። ሕራይ። ሕጂ እንታይ ይብል ኣላህ ስብሓን ወተዓላ? ኣብ ካልእ ቦታ ማለት እዩ። እቲ ምድላይ ዕልሚ ንባዕሉ ስኒ ጠለብ ዕልሚ ክትገብር ስኻ፣ ናይ ግድን እዩ፣ ናይ ግድን እዩ። ግን እንታይ ደረጃታት ኣለዎ? በል ሙስሊም ኩሉ፣ ዕልሚ ክጠልብ ኣለዎ እዩ ዝብል። ዕልሚ ክደሊ ኣለዎ። ክትከይድ ኣለካ፣ ክትዕለም ኣለካ ማለት እዩ። ክትደሊ ኣለካ ማለት እዩ። ክትዕለም ኣለካ። ስለዚ እንድሕር ደይተዓለምካ ኸኒ፣ ያው፣ ማለት ብዙሕ ነገር ኣይትፈልጥን ኢኻ ማለት እዩ። طيب። ኣብያቶ ኣላ መስለኒ። ኣይደውደል እያ፣ እንሻኣላ። እንሻኣላ። ስለዚ ሕጂ እንታይ ይብል ኣላህ ስብሓን፣ ኣብ ቁርኣን፣ ኣብ ሓዲስ እብን ማጃ ከም ዘምፅኦ 224 እንታይ ይብል መስለኩም? ጠለቡ ልዕልም ፈሪደቱ ዓላ ሙስሊሚ ወልሙስሊማ፣ ያኒ፣ ኣው ሊኩሉ ሙስሊም፣ ፈሪደቱ ዓላ ኩሊ ሙስሊም። ንኩሉ ሙስሊም እንታይ ይኸውን? እቲ እንታይ ሽሙ? ዕልሚ፣ ጠለበ ልዕልም ወይ ከዓ ምውሳድ ዕልሚ ናይ ግድን እዩ ማለት እዩ። እሞ ሕጂ ኣነ ኮ ላይን እንደ ዘለኹ ኢድሪስ፣ ካልእ ክሰማዕ ይክእል እየ፣ ብቴሌቪዥን እኳ እየ ዘለኹ። ተረዲእካኒ? ስለዚ እቶ እሞ ወይ በዚ ከስማዓካ እንተኮይነ። طيب። ወሪኣ ኣለኹ ሕጂ። ይፅበያ ፀኒሕ ሕጂ መፅያ ኣላ። طيب። ኦኬ። السلام عليكم ኣዳምሰን ሓቢቢ። وعليكم السلام ورحمة الله። ብቴሌፎን ክቕበል ስለ ዘይክእል እዩ። ኣብሽር። እወ፣ እወ፣ ተረዲኣ። ኣብ ኣሎ መሴጅ ገዲፈልካ ኣለኹ። ሚት ጌርካ ነቲ መሴጅ ስማዓዮ። ንዓይ ዝተወሰነ ደቂቃ ሃበኒ፣ እንሻኣላ። طيب، تفضل. ኦኬ። ኦኬ፣ እንሻኣላ። ሚዩት ግበራ፣ እቲ መሴጅ ስማዓዮ፣ ንዓይ ዕድል ሃበኒ። السلام عليكم ኣሕዋት። بارك الله فيكم። ኣብዚ ዘለኹም፣ እወ። እወ፣ ዕብየና ኣዳምሰን ሓቢቢ፣ بارك الله فيك። طيب، السلام عليكم ورحمة الله وبركاته ኣሕዋት። ተመልከቱ ኣሕዋት፣ እዚ ሕብረተሰብና ኩሉ ለይትን መዓልትን ሰብ ግዝኡ ሰዊኡ ኩሉ ነገራት እዚ ንዓኹም ኢሎም ንዕልሚ ነዚ ንክትፈልጡ ግዞም ሰዊኦም ዓበይቲ መሻይኻት ማሻኣላህ ተባረክ ኩሉ ነገራቶም ገዲፎም ኣብዚ ንዓኹም እዮም ኢዶም ዘርጊሖም ኩሉ ነገራት ዕልሚ ዘሕልፉልኩም ዘለዉ። ኣብቲ ናይ ገለን ገለን እንተኸድኩም ማእልያ ዘይብሉ 4-5,000 ሰባት ትመፁ። ኣብዚ ናይ ቁም ነገር ክኸውን ከሎ ከዓ እቲ ህዝቢ እንታይ ይገብር? በቃ በዝን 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 ይኸይድ። ድሓር ከ ስለምንታይ ነቲኦም ዝተወሰኑ ሰባት ንሕናን ኣዳምሶንን በዓል ኦዚል በዓል ገለን ነቲ ክሳይ ነብል ኣብቲ ሜድያ ካብ መንእስያት ከና ንነጥፍ ነቲ ሕብረተሰብ ንከነንቅሕ ክሳይ ክነብል ከለና እቲኦም ሓደ ከዓ ካብቲኦም ኣፍልጦ ዘይብልኩም ዲኹም ማለሽ ዋላ እንታይ እዩ? ስለምንታይ ብዛዕባ እስልምና ዘይትምህሩና? ስለምንታይ ብዛዕባ እስልምና ዘይትምህሩና እንደበልኩም፣ ያኒ፣ I don't know፣ ካብ ምንታይ ዝተላዕለ እዩ ከምዚ ከማን ክትብሎ ኣይትኽእልን ኢኻ። ግዝኦም ሰዊኦም ኣብዚ ናይ ሰላም ኔትወርክ መዓልታዊ ብቲቪ ዝመሓላለፍ መኣልያ ዘይብሉ ዕልምን ፈታዊን ገለ ነገራት ኣብዚ ዘርጊሖምኩም ኣለዉ። ሪኮርድ ግበርዋ ካብዚ ዘለኹም ኩላትኩም ክሳይ ግበርዋ እሞ ክተትዋ ከዓ ኩሉ ጉዳይ ኣብዚ ግዝኦም ዘርጊሖም ዘመኖም ክሳይ ኣቢሎም መኣልያ ዘይብሎም ዓመታት ነዊሕ ኣብ መስዋእቲ ዘሕልፍዎ ንትምህርቲ ንትምህርታት ከሕልፉልኩም ሰባት ክሳይ እንዳኣወጁ የለኹምን ንስኹም። እዚ ሕሉፍ ሓሊፍኩም ጥራይ፣ ስለምንታይ ብዛዕባ እስልምና ዘይትምህሩና? ስለምንታይ ብዛዕባ እስልምና ዘይትምህሩና እንዳበልኩም ናብዚ ልብና ኣጥፊእኩምና። ኣብዚ ኸ ለይቲ መዓልቲ ንፅዋዕ ኣሎ ዶ? እዎ። ይሰርሑ ኣለዉ ኣቦታትና መሻይኽ ዑለማ ኩሉ ነገራቶም ኣሕሊፎም እዎ ይሰርሕ ኣሎ። ኣለኹም ዶ ኣብዚ? የለኹምን። ቀጻሊ ድሕሪ ሕጂ እድሪስ ስለምንታይ ብዛዕባ እዚ ዘይትምህርና? ክስቶ ስለምንታይ ብዛዕባ እዚ ዘይትምህርና እንዳበልኩም ፍጹም ተኣምረ ንቅበል ኢና። ኣብዚ ግዜኦም ሰዊኦም እንዲዮም ዝጽውዑኩም ዘለዉ። ኣብዚ እንዲዮም ኩሉ መደባት ኣዳልዮም ብዝተፈላለየ መንገድታት ዘዳልዮም ፈታውን ዘዳልው ጽውዑኩም ዘለዉ። ያኽ ብዛዕባ ኢማን፣ ብዛዕባ ፍልጠት፣ ብዛዕባ ፍቅህ፣ ብዛዕባ ዲን፣ ብዛዕባ ኩሉ ነገራት ይነግሩኹም የለዉ እንዲዮም። ስለምንታይ ቁም ነገር ዘይትገብሩ ሕብረተሰብና? ያኽ እዚ ዕልሚ እዩ ዝወሃብ ዘሎ። እዚ ውርሻ እዩ። ኣቢ ሁረይራ መፂኡ ነቲኦም ሰሓባ ሎመዓልቲ ውርሻ ኣሎ፣ ረሱል ሰለላሁ ዐለይሂ ወሰለም ውርሻ ይህብ ኣሎ ኢልዎም። ኣብቲ ሹቅ ኩላ ሰብ ብድንያ መሽቁል ኮይና ከላ ኣብ ሹቅ ከይዱ ረሱል ሰለላሁ ዐለይሂ ወሰለም ውርሻ ይህብ ኣሎ ሎመዓልቲ ኢልዎም። ኩሎም እቲኦም ሰባት ድካኪኖም ዓፅዮም ናይ መካን ገለን ዝነበሩ ኩሎም ኣብቲ መስጊድ ነቢ መሓመድ ሰለላሁ ዐለይሂ ወሰለም መፂኦም። ሽዑ እንታይ ረኺቦም ምስ ረሱል ሰለላሁ ዐለይሂ ወሰለም? ሰባት ሕዚ በዚ እዚ ቁርኣን ይቀርእ፣ እዚ ሓዲስ ይቀርእ፣ ኩሉ ካብ ረሱል ሰለላሁ ዐለይሂ ወሰለም ካብ ማእከሎም እንዳኸይኑ ንኣቡ ሁረይራ ካ መፂኦሞ፣ እዋ ረሱል ሰለላሁ ዐለይሂ ወሰለም ውርሻ ይህብ ኣሎ ኢልካና፣ ንሕና ካ መፂና ሓንቲ ረኣናን ሓሲኻና ዲኻ ኢሎሞ። ወይለኩም ወይለኩም ሃዛ ሁወ ልሚራስ ኢልዎም። ወይለኩም ወይለኩም እዚ እቲ ውርሻ፣ እቲ ውርሻ ዝህቦ ዘሎ እዚ እቲ ዕልመ እቲ ፍልጠት ኢልዎም። ኣበይ ኣለኹም ንስኹም? ድሕሪ ሕጂ ማንም ሰብ መፂኡ ንዓይ ይኩን ንኦዚል ይኩን ንኣዳምሶን ይኩን ነቲኦም ኣሕዋት በዝን በዝን ግዞም ሰዊኦም ምስ ሰዓታቶም ምስ ህይወቶም ምስ ናይ ስድሮም ነዚ እስልምና ክከላኸሉ ዘለዉ ኣብ ቦታታት፣ ኣብ ዝዘኸነ ቦታ ኣትዮም መጺእኹም ስለምንታይ ብዛዕባ እስልምና ዘይትምህርዎም እንዳበልኩም ፍጹም ተኣምር ካብ መልሓስ ከይወጽእ። እዚ እንዲ ሰላም ኔትወርክ ሓፈሻዊ ሕጋዊ ቲቪ ይመሓላለፈልኩም፣ ኣብ ኩሉ ገዛታት ይኣቱ፣ ኣብ ኩሉ ቦታታት ስፍራታት ይኣቱ፣ ዝተፈላለየ ብኣካዲም ብዝተፈላለየ መንገዲታት። ጋይስ፣ ስለምንታይ ዘይተስተውዕሉ? እዚ እንዳለኩም ዝተፈላለየ ቋንቋታት ከማን ኣቐሚጦምኩም ኣለዉ። ብዛዕባ ፍቅሂ፣ ብዛዕባ ዕልሚ፣ ብዛዕባ ፍልጠት፣ ብዛዕባ ያኒ ፈታዊ፣ ብዛዕባ ኩሉ ነገራት ኣቐሚጦምኩም። ሚዩት ግበሩ ሓቢቢ፣ ሚዩት ግበሩ ዩዘር። ስለዚ ኣሕዋት እንታይ ንብል ኣለና? ሚዩት ግበሩ ኣዳምሶን፣ እዚ ሽሽ ዝብል ዘሎ ሓሳብ። ኩል እወ፣ ባረከላሁ ፊኩም። ስብሓንላህ። ኣዳምሶን ሚዩት ግበሮ። እወ፣ ቀጽል፣ ቀጽል። ዩዘር ሚዩት ክትገብሮ ትኽእል? እወ፣ ኣቢላ። ኦኬ፣ ተማም። እወ፣ ተማም። ስለዚ ኣስተውዕሉ ኣሕዋት፣ ዘርጊሖም ክጽውዑኩም እንከለዉ የብልኩምን ማለት ክትዛረቡ። ድሕሪ ሕጂ ክንሰምዕ ንኽእል ኢና ንሕና። ብድከኣለና ንገብር ኣለና። ንእስልምና ህዝቢ ክነንቅሕ ኣብ ቲክቶክ ንሰፍር ኣለና ካብ ክሰብና፣ ነቲ ክርስትና ከኣ ነቲ ሓቂ ናቱ ነረድኦ ኣለና። ኣብኡ መጺእኩም ብዛዕባ እስታይ ትምህሩና፣ ብዛዕባ ዕልሚ፣ እዚ ዕልሚ እንድዩ ዝወሃብ ዘሎ? እዚ ዕልሚ እንድዩ ዝወሃብ ዘሎ? ኣበይ ኣለኹም? ቁም ነገር ክንዛረብ። ካባና ይበልጹ እዚኦም ኣብዚ ዘለዉ መሻይኽ ዑለማ። እወ፣ ካባና ይበልጹ፣ ኣቦታትና እዮም። ኩሉ ነገራት ኣለዎም። መጺእኩም ኣብዚ እቲ ዕልሚ ካብዚ ዝውሰድ። እኽላስ ጌርካ ብውሽጢ ልብኻ ማለት እዩ። ድሓር ከኣ ዋላ በቲ ዘይትሰርሑ ኣብዚ መጺእኩም ሪኮርድ ጌርኩም ዘይትዝርግሕዎ ኩሉ ሰብ ክበጽሕ። እዚኦም ድዮም ኣህለል ባጥል የንስሩነ ልባጥልሁም ወሁም ዓለል ባጥል። ኣብ ሓቂ እንከለና ግን ስብሓንላህ፣ ለኣኑ ከምኡ እዩ። እቲ ብተፈጥሮኡ ብእስልምና ዝውለድ ምስቲ ካብ ክርስትና እስልምና ዝመጽእ ክተወዳድሮ ኣይትኽእልን ኢኻ። ለኣኑ እቲ ስብሓንላህ እዚ ናይ ኣቦይ እዩ ኢሉ ከምቲ ወዲ ሃብታም ማለት እዩ። እቲ ግን ብድኽነት ስለ ዘምጽኦ እቲ ጻዕሪ ኣብ መጠረሽታ ቀጭ ኣቢሉ ይሕዞ። ስለዚ ሕብረተሰብ ኣብ ቁም ነገር ክንዛረብ ተኾይና ክነቕፈኩም እየ ኩላትኩም። ሪኮርድ ጌርኩም ሸር በልዎ፣ ኩሉ ክሳብ ኣብጽሕዎ። ዝሓፈሻዊ ሕጋዊ ቲቪ ከመሓላልፍ እንከሎ ኣብ ቁም ነገር ክውዕል ኣለዎ። እስኹም ሕብረተሰብ ንነቅሕ ነርና እንተንኸውን እዚኣ ናይ ሰላም ኔትወርክ ሎማዓንቲ 4፣ 10 ሚልዮን ምበጽሓ ነይሩ ፎሎወር። ካብ ኩሉ ዓለም እዩ፣ ዓለማዊት እያ፣ ብዝተፈላለየ ቋንቋታት እዩ። ኣበይ ኣለና ቁም ነገር ክንዛረብ? ሓቂ ዶ ክንዛረብ ወላ ክንሕሱ? ንቃሕ ህዝበይ፣ ንቃሕ፣ ቦታ ክህልወካ ኣብዚ ዓለም፣ ንቃሕ፣ ቦታ ክህልወካ ኣብዚ ሶሻል ሚድያ፣ ንቃሕ፣ ኣብ ሓቂ ኢኻ ዘለኻ። ዝኾነ ነገር ትገብሮ ኣጅሪ ኢኻ ትረኽበሉ። ፈኣነ ብጣዕሚ እዩ ዝገርመኒ፣ ሓቂ ክንዛረብ ይሕዋት። ብጣዕሚ ይገርም እዩ እዚ ጉዳይ እዚ ማለት እዩ። ኣላህ ልሙስተዓን ኣዳምሶን። ኣላህ ልሙስተዓን ያ። እቲ ሕብረተሰብና የለን ኣብቲ ስራሕ፣ ኣብ ስራሕ የለናን። መኻን ነቕፈት ጥራይ ክስቶ ስለምንታይ ከምዚ ትገብር፣ ስለምንታይ ከምዚ ትገብር? እወ ንከላኸል ኣለና፣ ብዝግባእ ንከላኸል ኣለና። ግን ፈትፊቶም ኣብ ኢድካ ክህቡኻ እንከለዉ ኣብ ስራሕ ከማን የለናን ሕብረተሰብና። ናይ ግድን እዩ እዚ ኸዓ። ንቅሑ፣ ንቅሑ። ካብ ቆም ነገር ዘይብሉ ጉዳይ ወፂእና ኣብ ቆም ነገር ዘለዎ ጉዳይ ንውዓል። ንስራሕ። እዚ ናይ ኣኺራ እዩ። ናይ ኣኺራ እዩ። ደሞዝ ትህብዎም የለኹምን። ግዞም ሰዊኦም ከምዚ ዳዕዋ ክገብሩልኩም እንከለዉ ኩሉ ነገራት ምስ ኩሉ ናይ ስድርኦም፣ ምስ ኩሉ ኣብ ዓዲ ዓረብ እንዳነበሩ፣ ምስ ኩሉ ጸገማቶም፣ ምስ ኩሉ ነገራቶም ይሕልፉልኩም ኣለዉ። የለኹምን ግን ያ ኣሕዋት። ስብሓንላህ። ወላሂ ቆም ነገር ትፈልጡ፣ በቲ ትገብርዎ፣ በቲ ሼር ትብልዎ፣ በቲ ዝፈሊጥኩም ተፍልጥዎ ኣጅሪ ትረኽቡ። እቲኦም ግን እቲ ካልእ ወገን ንኣጅሪ ኣይኮነን ዝሰርሕ፣ በቃ ገነት መድሙን ከይናትሉ። ኦኬ፣ መንተኡ የሱስ መይቱ፣ ካላስ ገነት ጋራንቲ ከይናትሉ። እዚ ብናቱ ቅንኣት እዩ ዝገብሮ። እስኹም ላላ ኣብ ቅንኣት የለና፣ ሓቂ ንክንዛረብ ኣብ ኣጅሪ ክንረክብ ከማን ዝበሃል ሕልና የለናን። ለኣኑ ስብሓንላህ ንስራሕ፣ ስርሑ ብሓንሳብ። ዕሙመን እዚ እዩ ኣዳምሶን ሓቢቢ ቅሩብ ክሳብ ቢሉኒ ዝነበረ። ወላሂ ካብ ውሽጢ ልበይ ተሰሚዑኒ እዩ። እዚ ኸዓ ዝስማዕ እዩ። ዝስማዕ እዩ ኣዳምሶን፣ ዝስማዕ እዩ። ኣብዚ ግዜ ሰዊኡ 20 ሰባት ክሓድሩ ምስኡ እሞ ካብ ካሊእ ሃለሉያ ትርጉም ዘይብሉ ጉዳይ ክኸውን እንከሎ ኸዓ ኣሽሓት ክመፁ እሞ ኸዓ መፂኦም ከዓ ይነቕፉ። ስለምንታይ ብዛዕባ እስልምና? እዚ እንዲ እዩ። እዚ እንዲ እቲ ውርሻ እቲ ዕልም። العلم يؤخذ من صدور العلماء። ዑለማ ኣብዚ ኢዳቶም ዘርጊሖም ግዝኦም ወፍዮም ንዓኻ እንካ እንዳበሉኻ ጠለይ ጠለይ በዚ በዚ ትዛረባ ትፃወት ኣለኻ። ትፃወት ኣለኻ ሓፍተይ ናተይ። እዚ እቲ ውርሻ፣ እቲ ውርሻ እናሃልኩም እዚ ኣሎ። ኣላህ ልሙስተዓን፣ ኣላህ ልሙስተዓን ኣዳምሶን። ሓንሳብ የቃፅል እዩ እቲ ሕብረተሰብና ዝገብሮ። ወቲ ብኢዱ ዘሎ ፍረ ከየስተውዓለሉ ብዙሕ ነገራት ክሳይ ከብል እንከሎ ማለት እዩ። ናዓም፣ ናዓም። ባረከላሁ ፊክ ሸኽ ኢድሪስ። እንሻላህ ሰብ ኩሉ ግዜ እንታይ ይብል መስለካ? ኣልሓምዱሊላህ። ዓመተን ሰምዓን ኣለኻ ምሽ? ዓመተን እቲ ህዝቢ ብቐረባ እውን ምናልባት ገለ ገለ ኣይረኸበን ይኸውን፣ ዝሓለፈ ዘመናት ዕልሚ ይረኸበን፣ ገለ እዚታት እውን ጸገማት ክህልዎ ክእል። ግን ሕጂ ኣብቲ ዘለኻዮ ኾንካ ብዙሕ ተኣሽሙ እዩ ዘሎ። ዋትስኣፕ ኣሎ፣ ብዝተፈላለየ ናይ ማዕከናት ናይ ተኣሽሙ ተጥቢቓት ክትመሃረሉ፣ ዕልሚ ከተስፍሓሉ ዝኽእል ደረጃ ኢና በፂሕና ዘለና እሞ ነዚ እንሻኣላህ ወኣሕዋት ኣብ ዘለውን ማ ይገስሩ፣ ያኒ፣ እንሻኣላህ፣ ንሳቶም እንዳተምሃሩ ይቀራረጽ ኣሎ ድምጽኻ። እዋ፣ እንዳተምሃሩ እንሻኣላህ ከብሉ እዮም። ጠይብ፣ እሞ በዚኣ ክዛረብ ማለት እዩ። እስከ ሓንሳብ። ብናትካ ትቀራረጽ ኣላ ዳምሶን። ጠይብ፣ ሕጂ ኸኒ፣ ሕጂ ጽቡቕ ዘሎ። ሰላም ዓለይኩም ወረሕመቱላሂ ወበረካቱ። ሕጂ ጽቡቕ ስማዓኩም ዘሎ? ኦኬ። እዚ ሓይሽ ዶ? እድሪስ፣ ሕጂ ጽቡቕ ስማዓካ ኣሎ? እስከ ተዛረብ ኣዳምሶን ሓቢቢ፣ ተዛረብ። ኣዎ፣ እዛረብ ኣለኹ። እሞ ካብ ናትካ እዩ ማለት እዩ። ሕጂ ጽቡቕ ኣሎ። ኦኬ፣ ኦኬ። ጽቡቕ ኣሎ። ሕጂ ሓይሽ። ጠይብ፣ ጠይብ። በዚኣ ተዛረብ። መርሓባ፣ መርሓባ። ሕጂ እንታይ እቲ ንዛረቦ ዘለና ኣብዚ? ፍዕለን ኣልዕልም፣ ኩሉ ግዜ ዕልሚ እቲ ዝበለጸ እዩ። ዕልሚ እንድሕር ዘለዎ ሓደ ሕብረተሰብ፣ ያኒ፣ ስልጣነ ኣለዎ ማለት እዩ። ስልጣነ ንባዕሉ ካብ ዕልሚ ተበጊሱ እዩ ዝመጽእ። ስለዚ ሕጂ ብዛዕባ ዕልሚ ክንዛረብ ከለና፣ ንሕና ኣብቲ ዲን መጀመርያ እቲ በል ፈሪዳ እዩ ዝብለና። ፈሪዳ ማለት ኮ ልክዕ ከም ሰላ ማለት እዩ። ፈሪዳ ማለት ናይ ግድን፣ ናይ ግድን ሰብ ክዕለም ኣለዎ። ጽባሕ ንጎ ስኒ ዕብያ እታ ናይ ሰላም ኔትወርክ ዕብያ። እዋ፣ ኣነ በቲ ሓንቲ ስለ ዝዛረብ ዘለኹ፣ ኦኬ። ጽናሕ ሓንሳብ እስኪ። ሕጂ፣ ኦኬ። ስለዚ ሕጂ እቲ ዕልሚ ስኒ ጽባሕ ንጎ ኣይፈልጥን እየ ክትብሎ ኣይትኽእልን ኢኻ ንኣላህ ስብሓን ወተዓላ። ኣነ ኣይተምሃርኩን፣ ኣይፈልጥን እየ፣ ዑለማ ኣይነበሩ፣ ከምዚ ክትብል ኣይትኽእልን ኢኻ ሎሚ ማለት እዩ፣ ኣብዚ ሕጂ ዘለና ግዜ። ሊኣኑ ብኩሉ ነገር እዩ ዘሎ። ብኩሉ ነገር ኣሎ። ስለዚ ኣብዚ ዘለኹም ክቡራት ኣሕዋት፣ እንተ ደኣ ዝኾነ ዓይነት ፍልጠት ደሊኹም ብዛዕባ ናይ ዕልሚ ጉዳይ ኣሎ፣ ቦታታት ኣሎ፣ ዘይቀርአ ሰብ ክቐርእ ኣለዎ። ቁርኣን ዘይተማሃረ ሰብ ኣሎ፣ ግን ድሌት ኣለዎ ክመሃር። ስለዚ ኮንታክት ግበሩና፣ ንሕና ክነእትወኩም ክትመሃሩ። እዚ ሕጂ ጽቡቕ፣ ማለት ተኣሽሙ የብልናን፣ ምኽንያት የለን ማለት እዩ ነዚ። ስለዚ ኣላህ ስብሓን ወተዓላ፣ ሽፉ ኣብዚ እንታይ ኢልና ዓንቶይ ነንብባ ነበርና? ጠለበ ልዕልም ፈሪደቱ ዓላ ኩሉ ሙስሊም፣ ኩሉ ሙስሊም ዝኾነ ኣስላመይቲ ትኹን፣ ኣስላማይ ይኹን ሰብኣይ ይኹን ሰበይቲ ናይ ግድን ክዕለም ኣለዎ። ኣይፈልጦን እየ ጽባሕ ኢልካ ክትመጽእ ኣይትኽእልን ኢኻ። እቲ ዑዙር ዘለዎ ሰብ ከምዚ ዑለማ ዘይብሉ ኣብ በረኻ ዝነብር ሰብ የብሉ፣ ገለ የብሉ፣ ወላ ሓንቲ ከይዱ ክረኽቦ ዝኽእል ሰብ ዘየለ ምናልባት። ነገር ግን ንስኻ ኣብ ከተማ ከለኻ ጀዋል ምሳኻ ኣሎ፣ ተጥቢቃት ኣሎ፣ ሎሚ ገለ ኣሎ። ወላ ሓንቲ ወላሂ ምኽንያት ዘይብልና ንኸውን ኣለና ማለት እዩ። ስለዚ ኣላህ ስብሓን ወተዓላ እንታይ ይብል? ረኣይዎ። ናይ ዕልሚ ደረጃ ናቱ ረኣይዎ እንታይ ምዃኑ ማለት እዩ። በል ኣላህ ስብሓን ወተዓላ እንድሕር ደኣ እስኻ ክዕለም እየ ኢልካ ትኸይድ ኣለኻ ኾንካ፣ ንዕልሚ እንድሕር ተበጊስካ እንታይ ይብለካ? መን ሰለከ ጠሪቀን የልተሚሱ ፊሂ ዕልመን፣ ሓደ ሰብሲ እንተ ደኣ ንዕልሚ ክዕለም እየ ኢሉ ይኸይድ ኣሎ ኮይኑ እንታይ ይብል? ሰሀለ ላሁ ለሁ ቢሂ ጠሪቀን ኢለ ጀና። እቲ መንገዲ ናይ ጀና ሳህል ገብረሉ። ካብዚ ንላዕሊ ኣሎ ዕልሚ ንምድላይሲ መንገዲ ዝሓዘ ሰብ ማለት እዩ። ኣላህ ናብ ጀና ዝመርሕ መንገዲ ከዓ የቕልለሉ ይብለካ። ካብዚ ንላዕሊ ኣሎ። ሕጂ ያኒ ንሕና ስኒ ኣብ መዓስ ንመውት ኣይንፈልጥን ኢና። ኣትሊስት ኣብቲ ጠሪቀ ጀና ኣለና ክንብል ከማን እንድሕር ትዕለም ኣለኻ ኾንካ ኩሉ ግዜ ኣብቲ ጠሪቅ ኣለኻ ማለት እዩ። ኣብቲ መንገዲ ኣለኻ፣ መንገዲ ናይ ጀና መእተዊ ኣለኻ ማለት እዩ። ስለዚ ሕጂ ኣላህ ስብሓን ወተዓላ እንታይ ይግብር? ይሳህል ልእሙር ማለት እዩ። ሳህል እናገበረልካ ይኸይድ፣ ይስህለልካ። ኣብ ሰሒሕ ሙስሊም 2699 ንረኽቦ ማለት እዩ። ስለዚ መን ዩሪድ ላሁ ብሂ ኸይረን ይፈቂሁ ፊ ዲን ይብለና። ኣላህ ሲ ጽቡቕ እንድሕር ደሊልካ ንዓኻ ፍቂህ ናይ ዕልሚ ይህበካ። ስለዚ ካብቶም ኣላህ ጽቡቕ ዘይደለየሎም ሰባት ከይ ኣይንኹን ማለት እዩ። ማለት ንሕና ክንብገስ ኣለና። ረቢ እስኻ እንድሕር ነቲ መንገዲ ዘይጀመርካዮ ከመይ ገይሩ እዩ ሳህል ክገብረልካ ማለት እዩ? ክትጀምሮ ኣለካ። ሓደ ስራሕ እኮ ምስ ጀመርካዮ ኢኻ፣ እስኪ ረቢ ነዚ ስራሕ እዚ ዝገብሮ ዘለኹስ ቀሊል ግበረለይ፣ ከምዚ ግበረለይ ትብሎ እኮ ምስ ጀመርካዮ ኢኻ መስለኒ። ንያ ደይብልካ፣ ጋና ደይጀመርካዮ ግን ኣብ ገዛኻ ኮፍ ኢልካ ከምዚ ግበረለይ፣ ከምዚ ግበረለይ ክትብል ግን ታሽም እዩ። ክትጅምር ኣለካ ንስኻ። ያኒ ዋን ስቴፕ ክትከይድ ኣለካ ማለት እዩ። ስለዚ ብኸምኡ እዩ ሕጂ እንታይ ዝብል ዘሎ? መን ሰለከ ኢሉ። ሰለክ ማለት እንተ ደኣ ተበጊስካ እዩ። ንዕኡ እንተኣሽሙ ንዕልሚ ንምድላይ ኢልካ ስኒ ዋን ስቴፕ እንድሕር ኬድካ እዩ። ሓደ ስጉምቲ እንድሕር ኬድካ እዩ። ስለዚ እስኻ ኢኻ ክትጅምሮ ዘለካ ማለት እዩ። ብድሕሪኡ ኣላህ ስብሓን ወተዓላ ከዓኒ ነቲ ናትካ እስኻ ዝጀመርካዮ እንታይ ይገብረልካ? ሳህል እንዳገበረልካ ይኸይድ ማለት እዩ። ስለዚ ገለገለ ሰባት፣ ኣነ ዝከረኒ ኣብዚ ናይ ሸኽ እብራሂም፣ ረሒመሁላህ፣ ረቢ ርሓመሉ፣ ኣብቲ መጅልስ ነይሮም ዓበይቲ ሰባት ነይሮም፣ ደቂ 60፣ ደቂ 80 ገለ ነይሮም ኣብኡ። ዝጀመርዎ ማለት እዩ። ነቲ ቁርኣን ናይ ቀደም ኣቀራርኣ ናይ ሃገርና ዝሓዝዎ ነይሮም። ሱብሓነላህ፣ ኣብ ሓደ ውሽጢ ዓመትሲ ተሓሰኑ። ትፈልጡ ክቐርኡ ከለዉ ስኒ እዚኦም ከምዚ ነይሮም ትማሊ ትብል። ያዕኒ ብጣዕሚ እዩ ዝገርመኩም። ለውጢ፣ ዓብዪ ለውጢ ኢኻ ተርኢ ማለት እዩ። ስለዚ ንሕና ኩሉ ግዜ እዚታት ክንጥቀም ንግባእ ማለት እዩ። ሓታ ትፈልጡ ዲኹም፣ እንድሕር ደኣ ንስኻ ኣብቲ ናይ መካን ናይ ዕልሚ እንድሕር ኣለኻ ኮንካ፣ ኣልመላኢካ፣ መላኢካ ንባዕላ ስኒ እቲ ኣጅኒሓ ናቶም ናብቲ ጠለበል ዕልሚ ይገብሩ። ያዕኒ የጽልልዎ ማለት እዮም። ሱብሓነላህ። መላኢካ ንባዕሎም ማለት እዩ፣ ብምሕጓስ ደስ እንዳበሎም፣ ብምኽንያት እቲ ዝገብሮ ዘሎ ናይ ድሌት ናይ ዕልሚ ስኒ ብምሕጓሶም ሲ እቲ ኣጅኒሓ ናቶም ይዝርግሕሉ፣ ብልዕሊኡስ ይዝርግሕሉ። ከምዚ ዝኣመሰለ እንታይ ኣሎ? ወላ ካብዚ ዱንያ እውን እንድሕር ኬድካ፣ ካብዛ ዓለም እዚኣ ትፈልጡ ኢኹም፣ ወዲ ሰብ ኣብዛ ዓለም እዚኣ ነዊሕ ኣይነብርን እዩ። ተወሰነ ነገር እዩ ዝነብር። ሓደ ካብቲ ሰደቀተ ጃርያ ዝበሃል ዕልሚ እዩ። ዕልሚ ዓሊምካ እንድሕር ኬድካ፣ ዓብዪ ነገር፣ ዓብዪ ተኣሽሙ፣ ዓብዪ መኽዘን ናይ ገለ ተኣሽሙ ገዲፍካ ኬድካ ኣለኻ ማለት እዩ፣ ንጀና ዝኾነካ። ስለዚ ረሱል ሰለላሁ ዐለይሂ ወሰለም እንታይ ይብሉ? ኣብ ሰሒሕ ሙስሊም 1631፣ "إذا مات ابن آدم انقطع عمله إلا من ثلاث." ካብኡ ሓደ እንታይ እዩ? أو علم ينتفع به። እቲ ዕልሚ፣ ርኢኹም፣ ዕልሚ እንተፈዕ ሊናስ። እዚ ሰብ እዚ ዓሊሙ ኸይዱ፣ ኣብዚ ዱንያ ዓሊሙ ኸይዱ፣ ተረዲኣትኩም? ዓሊሙ ኸይዱ ኣብዚ ዱንያ፣ ክንደይ ሰባት ኣምሂሩ ኸይዱ። በቲ ናቶም ዘምሃርዎ፣ በቲ ንሱ ዘምሃሮምን ዝዓለሞም ድማኒ፣ ክንደይ ሰብ ተመሊሶም፣ ክንደይ ሰብ ከዓኒ ናብ ቁኑዕ መንገዲ ተመሊሶም። ስለዚ ኣላህ ስብሓን ወተዓላ ኣብዚ፣ እዚ ዝገበሮ ሰብ እዚ ስቕ ኢሉ ዝሪኦ መሲልኩም? ላ፣ ዓብዪ ነገር እዩ ዝህቦ። እዚ እቲ ዕልሚ ናቱ ክሳብ ንሳቶም ዝጥቀሙሉ፣ ክሳብ ዝዓለሙሉ ግዜ በቲ ንሳቶም ኣጅሪ ዝረኽብዎ መጠን ከኣ እሱ ኣጅሪ ይረክብ ማለት እዩ። በቲ ንሱ መጠን ናይ ኣጅሪ ዝረኽቦ ኣጅሪ ይረክብ። ያዕኒ እቲ ኣጅሪ ናቱ ዘየቋርጽ ማለት እዩ። ሰላም ዓለይኩም። ሰደቃ ጃርያ ማለት፣ ወዓለይኩም ሰላም ወረሕመቱላሂ ወበረካቱ። ሰደቃ ጃርያ ማለት እንዳወሰኸ ንስኻ ደው ዘይብል ማለት እዩ። ሞዴሬተር፣ ወዓለይኩም ሰላም። መን ኣሎ? ሂበካ ኣለኹ ሞዴሬተር ባዕሊ። ኣሎ፣ በራይዎ፣ ጽሑፍ ተቆጻጸሩልና፣ ሂበካ ኣለኹ። ሞዴሬተር ኣሎ። ኣቡ ዓሊ ሂበካ ኣለኹ፣ ሂበካ ኣለኹ ሕጂ። ኣብ ኣድሚን ኣለዉ፣ ጻረፉ ኣለዉ። ኣይ፣ ትፈደል ኣቡ ኻላ። ላ፣ ላ፣ ሂበ ኣለኹ ኣቡ ዓሊ ሕጂ። ያላ፣ ጀዛከላሁ ኸይር። እዎ። እቶም ካልኦት ምኽንያቱ የብሎምን፣ ጸርፊ ጥራሕ እኮ ዘለዎም። ሕጂ ሓደ ሰብ እቲ ዘለዎ እዩ ዝበካ፣ ኖ? ቅርሺ ተለዎ ንሓደ ሰብ፣ ለማናይ ዝረኺብካ ቅርሺ ትቦ ሓቀይ ዶ? ዘለዎ ኣይህብን እዩ። ሕጂ እንድሕር ዘለዎ ዘይህብ ኮን እንታይ ይኽብ? ነጊፎ ካብቲ ሓመድ ይህበካ ማለት እዩ፣ ኣብቲ ጅብኡ ዘሎ። ስለዚ ካልኦት ሰባት ብጀካ ጸርፊ ካልእ የብሎምን፣ ክህብዎ ዝኽእሉ ነገራት የብሎምን። ኢዕጣእ ዝበሃል ኣሎ። እስልምና ይህብ እዩ፣ ተረዲእኩም? እስልምና ይህብ እዩ። ይህብ ማለት ሲ ፍልጠታት እዩ ዝህበካ፣ ኣኽላቕ እዩ ዝህበካ። ያዕኒ ንደቂ ሰባት ኣኽላቕ ምሂሩ፣ ስነ ስርዓት ኣብ ኩሉ ነገር ማለት እዩ። ኣብ ኩሉ ኣካይድኦም ናይ ሙስሊሚን ስነ ስርዓት ዘለዎ እዩ። ስነ ስርዓት ዘለዎ ኣብ ሕብረተሰቡ፣ ኣብ ስድርኡ፣ ኣብ ዘረብኡ፣ ኣብ ኩሉ ነገራት ብስነ ስርዓት እዩ ዝዛረብ። ኣይጻርፍን እዩ። ንሕና ንጻረፍ ኢና። ጸርፊ ሓታ ነቢ መሓመድ ሰለላሁ ዐለይሂ ወሰለም መኒዖምና እዮም። ንሕና ኡማ ዘይንጻረፍ ኡማ ኢና። ስለዚ ጸርፊ ናበይ የብጽሓካ? ወላ ሓንቲ ዘብጽሓካ ነገር የብሉን ማለት እዩ። ዘብጽሓካ ነገር የብሉን ጸርፊ። ወላኪን ስለ እንድሕር ዘይብልካ ግን እቲ ጸርፊ እዩ ዘለካ ማለት እዩ። ካልእ ነገር የብልካን። ስለዚ እቲ ዘለካ ኢኻ ትህብ ማለት እዩ። እሱ ኸኣ ይህብዎ ኣለዉ። ስለዚ ሓደ ሰብ እንታይ ይብሎ መስለኩም? ሃድያ እንድሕር ሂበካስ፣ እንድሕር ንዓኻ ሃድያ ሂበካ እሞ እንድሕር ደኣ ዘይተቐበልካዮ እቲ ሃድያ፣ ሃድያ እንድሕር ዘይተቐበልካዮ ናብ መን ይምለስ እቲ ሃድያ? ናብ ኣኑ እዩ ዝምለስ፣ ሓቀይ ናብቲ ዝሃበካ ሰብ እዩ ዝምለስ ማለት እዩ። ስለዚ እቲ ኩሉ እሶም ዝብሎ ሂብናዮም ኣለና ማለት እዩ፣ ናብኦም እዩ ዝምለስ፣ ናባና ኣይኮነን ማለት እዩ። السلام عليكم ኣዳምሶን حبيبي، صلاة العشاء ኣኽላትኒ ሰጊደ፣ ድሓር ክምለሰኩም እየ እንሻላ፣ ሰጊደ ክምለስ እየ። طيب። ኣዳምሶን ንእሽተይ ዕድል ሃበኒ። ኣብሽር፣ ዳርጋ 5 ደቂቕ እንዳ ተሪፋትና ዘላ፣ እዛ ፕሮግራም ናይ ሰዓት እያ ኩሉ ግዜ ክትፈልጥዋ ምእንታን። ዕድል ሃበኒ ኣዳምሶን። ጽናሕ ክበካ እየ ሓቢብና። ክበካ እየ ሓንቲ ክልተ ሓዲስ ነጊረ ክወጽእ እየ። ጠይብ፣ ኣብሽር ክበካ እዩ ሓንሳብ እሞ። ሕጂ እንታይ ይብል ኣለኹ? ቀዳማይ ነገር ኣብዚኣ ክልተ ነገር ክነግረኩም። እዚኣ በርናመጅ እዚኣ 1 ሰዓት ጥራሕ እንድያ፣ ካብ ሰዓት ኣይተሓለፍና፣ ትዕፀው ናይ ቴሌቪዥን ፕሮግራም እዩ። ካልኣይ ነገር፣ ካብ ዝመጽእ ዘሎ ሰሙን ሰዓት 2 እያ ትጅምር። ብናይ ኤርትራ ኣቆጻጽራ ድሕሪ ዙሁር ማለት እዩ፣ ሰዓት 2 ትጅምር። ካብ ሰዓት 2 ክሳብ ሰዓት 3 ማለት እያ እዚኣ። ተቐይራ ኣላ። 11 እንድያ ነይራ፣ ሕጂ ካብ ሰዓት 3 ኮይና ኣላ ማለት እዩ። ካብ ሰዓት 2 ማለት እዩ፣ ክሳብ ሰዓት 3። እዚኣ ንሓበሬታ ክህበኩም ደልየ። ስለዚ ሓውና ኣብሽር ቀጽል ሓቢብና። ቀጽል ሓቢብና። ኢነ መዓል ዑስሪ ዩስራ ትብል ዘላ። ብስምላህ ራሕማን ራሒም። ይስማዕ ኣሎ ድምፀይ? እወ፣ ስማዕ ኣሎ፣ ትፈደል። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. يقول الله عز وجل في القرآن الكريم. ናይ መጀመርያ ኣላህ ስብሓነሁ ወተዓላ ንነቢይ ሰለላሁ ዐለይሂ ወሰለም እንታይ ኢልዎም? فاعلم أنه لا إله إلا الله فاستغفر لذنبك። ናይ መጀመርያ ዒልሚ ኣድላይ ምዃኑ ረቢ ስብሓነሁ ወተዓላ ንነቢይ ሰለላሁ ዐለይሂ ወሰለም የምህሮም ኣለዉ። ፈዕለም፣ መጀመርያ ፍለጥ፣ ኣነሁ ላ ኢላሃ ኢላላህ፣ እንሆ ኣላህ ስብሓነሁ ወተዓላ ካብኡ ወጻኢ ብሓቂ ዝምለኽ ኣምላኽ ከም ዘየለ የምህሮም ኣሎ። ካልኣይ ነገር፣ ከምዛ ዝበልካያ፣ ወመን ሰለከ ጠሪቀን የልተሚሱ ፊሂ ዒልመን ሰሀለ ላሁ ቢሂ ጠሪቀን ኢለል ጀና። ነቢዩ ዓለይሂ ሰላቱ ወሰላም ሓደ ወዲ ሰብ ዒልሚ ከም ዘድልዮ ክነግሩና ከለዉ፣ ናብ ዒልሚ ደልዩ መንገዲ ዝወጸ ሰብ ረቢ ስብሓነሁ ወተዓላ ናይ ጀነት መንገዲ የስተኻኽለሉ፣ የርእዮ። ካልኣይ ነገር እንታይ ይብሉ ነቢይ ዓለይሂ ሰላቱ ወሰላም? ወማ እጅተመዐ ቀውሙን ሚን በይቲን ሚን ብዩቲላህ የትሉነ ኪታበላህ ወየተዳረሱነ በይነሁም ኢላ ነዘለት ዐለይሂሙ ሰኪና ወገሽየትሁሙ ረሕማ ወሐፈትሁሙ ልመላኢካ ወዘከረሁሙ ላህ ፊ መን ዒንዳህ። ኣብዚ ኣሕዋት ክንመሃር ክንክእል ኣለና። ኣላህ ስብሓነሁ ወተዓላ እንታይ ይብል ነቢዩ ዓለይሂ ሰላቱ ወሰላም? ወማ እጅተመዐ ቀውሙን ሚን በይቲን ሚን ብዩቲላህ። ኣብ ዝኾነ ኣብ መስጊድ ይኹን ኣብዚ ሶሻል ሚድያ ይኹን እጅትማዕ ገይሮም ኣሕዋት የትሉነ ኪታበላህ ቃለ ላህ ቃለ ረሱል እንዳተመሃሃሩ ክኸዱ ከለዉ ወየተዳረሱን ይመሃሃሩ በይነሁም ኢላ ነዘለት ዐለይሂሙ ሰኪና፣ ረቢ ስብሓነሁ ወተዓላ ናይ ምርግጋእ የውርደሎም ኢሉ። ወገሽየትሁም ራሕማ፣ ራሕማም ረቢ ስብሓነሁ ወተዓላ ራሕማ የውርደሎም ኢሉ። ወሐፈትሁም ልመላኢካ፣ ኣብዚ ሕጂ ንባዕሉ ረቢ ስብሓነሁ ወተዓላ ኩሉ ይገብረልና ኣሎ ማለት እዩ። ኢላ ነዘለት ዐለይሂም ሰኪና ወገሽየትሁም ራሕማ ወሐፈትሁም ልመላኢካ፣ መላኢካም ይኸብዎም ኢሉ። ወዘከረሁም ላህ ፊ መን ዒንዳህ፣ ኣላህ ስብሓነሁ ወተዓላ ደሞ ኣብኡ ይዝክሮም ማለት እዩ። ስለዚ ፈዝኩሩኒ ኣዝኩርኩም ይብል ረቢ ስብሓነሁ ወተዓላ። ስለዚ ኣሕዋት፣ ቂል ወቃል ዘለዎ ቦታ፣ ኣብ ሕማቕ ቦታ ክንከይድ ክንክእል የብልናን። ዲንና ቀጥ ኣቢልና ክንሕዝ ክንክእል ኣለና። ኣላህ ስብሓነሁ ወተዓላ፣ ኢነ ለዚነ ቃሉ ረቡና ላህ ሱመ እስተቃሙ ተተነዘሉ ዐለይሂም ልመላኢካ ኣላ ተኻፉ ወላ ተሕዘኑ ወኣብሽሩ ቢልጀነቲ ለቲ ኩንቱም ቱዓዱን። ናሕኑ ኣውልያኡኩም ፊል ሐያቲ ዱንያ ወፊል ኣኺራ ወለኩም ፊሃ ማ ተሽተሂ ኣንፉሱኩም ወለኩም ፊሃ ማ ተደዑን። ግዜ የለን እምበር ብዙሕ ዘረባታት ክንዛረብ ኔርና። እዚኦም ረቢ ስብሓነሁ ወተዓላ እዩ ጎይታና ዝበሉ ሰባት፣ ሱመ እስተቃሙ፣ ኣብ ዒልሞም ቀጥ ክብሉ ኣለዎም። ነቢይ ዓለይሂ ሰላቱ ወሰላም ሱረተል ሁድ ሸየበትኒ ኢሎም፣ ፈስተቂም ከማ ኡሚርት፣ በዛ ዘለኻያ ትኽክለኛ መንገዲ ኢኻ ዘለኻ ምስ በለኒ ረብል ዓለሚን ሽበት ብሽበት ኮይነ ኢሎም። ስለዚ ኣብ ዲንና ክንጸንዕ ክንክእል ኣለና፣ ዒልሚ ክንመሃር ክንክእል ኣለና። ፈስኣሉ ኣህለ ዚክር ኢን ኩንቱም ላ ተዕለሙን፣ ዘይትፈልጥዎ ሕተቱ ንመን? ንዑለማ ኢሉ ረብል ዓለሚን። ስለዚ ኩላህና ተዳሩስ ክህልወና ኣለዎ፣ ትምህርቲ የድልየና ኣለዎ። ፈሪደተን ዓላ ኩሊ ሙስሊሚን ወሙስሊማ። ሓደ ወዲ ሰብ ይመውት። መን ረቡክ? ሃ ሃ ላ ኣድሪ። ወማ ዲኑክ? ሃ ሃ ላ ኣድሪ። ወመን ነቢዩከ ለዚ ቡዒሰ ፊኩም? እዚ ሕቶታት ኣሎ እኮ ጽባሕ ኣብ ቀብሪ። ነቢ ዓለይሂ ሰላቱ ወሰላም ሓደ ሰብ ምስ ሞተ ኩሎም ሰባት ኣብ ሓመድ ምስ ኣተወ ወዲ ሰብ الآن يسأل فادعوا له بالثبات ኢሎም። ሕጂ ክሕተት እዩ፣ ዱዓ ግበርሉ፣ ሰባት ረቢ ስብሓነሁ ወተዓላ ክህቦ ከጽንዖ ኢሎም። መን እዩ ጎይታኻ ክትበሃል ከለኻ ዒልሚ ክህልወካ ኣለዎ። እንታይ እዩ ሃይማኖትካ ክትበሃል ከለኻ ዒልሚ ክህልወካ ኣለዎ ንኽትምልስ። መን እዩ ናባኹም ዝተለኣኸ رجل ክትበሃል ከለኻ፣ ነቢይ ተላኢኹ ናባኹም ዝመጸ መን እዩ ክትበሃል ከለኻ ዒልሚ የድልየካ እዩ። ስለዚ ኣሕዋት ናብ ዒልሚ ዘለዎ ቦታ ንኺድ። ረቢ ስብሓነሁ ወተዓላ ንኹላህና ያዕኒ ረቢ ይህድየና። ናብ ሕማቓት ቦታታት ክንከይድ የብልናን። ስብሓንላህ ሸኽ ኢድሪስ ክብሎ ጸኒሑ፣ ኣብ ሕማቕ ቦታታት ብዙሕ ሼራት ላይካት፣ ያ ኣኺ ረቢ ጽባሕ ንግሆ ክሓተና እዩ። ስለዚ ክንጥንቀቕ ክንክእል ኣለና ኣሕዋት። ዒልሚ ኣድላይ እዩ፣ ዋጅብ እዩ። من ربك ክትበሃል ከለኻ ربي الله الذي رباني وربى جميع العالمين بنعمه وهو معبودي ليس لي معبود سواه. وما دينك؟ ديني الإسلام، الاستسلام لله بالتوحيد يا أخي. ومن نبيك؟ نبي محمد صلى الله عليه وسلم، محمد بن عبد الله بن عبد المطلب بن هاشم، وهاشم من قريش، وقريش من العرب، والعرب من ذرية إبراهيم. ዒልሚ የድልየና ኣሕዋት። ስለዚ بارك الله فيكم وجزاكم الله خير። ኣዳምስ ኣላህ ዕድመን ጥዕናን ረቢ ይሃብካ ዕድል ስለ ዝሃብካኒ። وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. وعليكم السلام ورحمة الله وبركاته. الأخ ኩሉ ኢልካ ኢኻ፣ بارك الله فيك። ጽቡቕ። ስለዚ ካልኦት እውን ከምኡ እስኪ ሙሻረካ ትገብሩ እንድሕር ኣለኹም፣ ምናልባት ደጌትን ገለ ኣለዋ፣ ናይ መጨረሻ ንሓደ ሰብ ክህብ ማለት እዩ። ድሕሪ ዝኾነ ነገር ኣለዎ ኮይኑ ክህብ ይኽእል እዩ። ስለዚ ትመጽእ ዘላ ኣቡ ዓሊ ትፈደል። السلام عليكم ورحمة الله وبركاته። ኣብቲ ጽሑፋት ብዙሕ እከታተል ነይረ፣ ብዙሕ ዘየድሊ ነይሩ። እቲ ሞደሬተር እውን ኣይሰርሐን። ብዝኾነ እቶም ቁርኣን ትደልዩ ደቂ ኣንስትዮ ይኹን ደቂ ተባዕትዮ ንራኸብ እሞኒ ከመይ ጌርና እቲ ቁርኣን ንቕራእ፣ ሽዑ ንሕና እቲ መደባት ክነውፅኦ። ግን ኣብዚ ቁርኣን ድልየ እብል ኣነ ከም ሰብ ድሕሪኡ እንድሕር ዘይምለስ ኮይነሲ ኣበይ ኮይኑ እሞ ክረኽበኒ እቲ ከተሓጋገዘኒ ደሉ ሰብ? ንሕና ኢና ክንስዕቦ ዘለና ነቲ ንደልዮ ዘለና ማለት እዩ። ከማይ ክብል ደልየ። بارك الله فيك። ኣዳምሶን ኣይሰርሕን ኣሎ እቲ ኣድሚን፣ ኣቢና እዩ። ብዙሕ ጸርፍታት ነይሩ። ደሓን ግን على كل حال እወ፣ ደሓን እዩ፣ ሕማቕ ኢንሻኣላህ። ኮሚዲ በቃ ማለት እዩ። እወ፣ ወፂኻ እንድሕር ኣቲኻ ክሰርሓልካ፣ ወፂኻ ምስ ኣተኻ ማለት እዩ። ግን ሕጂ ናይ ፋይዛ ትሪኣ ኣለኻ፣ ፋይዛ ንሳ እውን ኣለና ትብል ስለ ትብል ዘላ፣ ኢንሻኣላህ ፋይዛ ደሓን ክንራኸብ ኢና፣ ምስኣ ትመጽእ እያ፣ ንራኸብ ኢና። እወ፣ ደሓን ምስኣ ክንስቕ ኢና፣ ጸገም የብሉን። ኮንታክት ግበሩ፣ ኢንሻኣላህ። بارك الله فيك። ዝኾነ ሰብ ኣብዚ ክቐርእ እንድሕር ደልዩ ናይ ቁርኣን ጉዳይ እንድሕር ኣለዎ ኮይኑ ኮንታክት ግበር፣ ናይ ደቂ ኣንስትዮ ናይ ደቂ ተባዕትዮ ኣሎ ማለት እዩ። ኩሉ ግዜ ማንም ሰብ ከምኡ እንድሕር ደልዩ ኣቡ ዓሊ ምሳና ኣሎ። ኣቡ ዓሊ ኮንታክት ግበርዎ፣ ወይ ከዓ ፋይዛ እውን ኣላ ኣብዚ ናይ ደቂ ኣንስትዮ፣ ኮንታክት ግበርዋ ማለት እዩ። بارك الله فيكم، جزاكم الله خيرا። ነቲ ክሳብ ሕጂ ኣብ ዝነበርና ማለት እዩ፣ እቲ ግዜ ዳርጋ ከይድና እዩ ዘሎ፣ ይብሉና ኣለዉ ማለት እዩ። السلام عليكم ورحمة الله وعليكم السلام ورحمة الله. من إزعاج، لكن أدمسون بالله أديني مودريتر عشان كل مرة نجي، يعني مرات نشوف يعني ينبذوا نبينا مرات، يعني والله يعني نغضب مرات. طيب، طيب، أديني بس. كويس، كويس። ጽሓፈለይ ኢለካ ነይረ፣ ምሽ ሂበካ እኮ እየ መስለኒ። ሕጂ ኣብዚ ናይ ኣብቲ ሓንቲ ኢኻ ሂብካ፣ ኣብዚኣ ይሃብካኒ። ኣብ ታሕቲ ጽሒፈልካ ኣለኹ። እወ፣ እወ። ኣብዚኣ እንታይ መስለኩም? ኣብዚኣ ሓደ ሰብ ወይ ክልተ ሰብ ኢኻ ትህብ ካብቶም፣ ኦኬ፣ ምኽንያቱ ናይቲ ቴሌቪዥን ስለ ዝኾነ ብዙሕ ሰብ ኣይወስዱን እዩ። ኣይ ክልኩል እዩ። ንሳቶም እዮም ዝሕዝዎ፣ ፍሉይ ሰባት ኣለዉ። ግን ንሳቶም ገለ ኣለዉ ስለ ዘይሰምዕዎ፣ ዘይርእይዎ፣ ከምኡ ሓደ ክልተ ሰባት ገለ ክንህብ ንኽእል ኢና። ኣቡ ዓሊ ስለ ዝወሰደ ሓደ ከኣ ኣሎ። እዚኦም ክልተ ጥራሕ እዮም ወሲዶም ዘለዉ ማለት እዮም። ስለዚ ኢንሻኣላህ ክከላኸልዎም እዮም ብኢዝኒላህ። ክበካ እየ ንዓኻ ድማ ብኢዝኒላህ። بارك الله فيك። ሓደ ሓደ ጸሓፈለይ ኢኻ ኢንሻኣላህ ኣብቲ ታሕቲ ማለት እዩ። ነቶም ተኣሽሙ ዝገዙ ዝጸርፉ ምጽራፍ ሚዩት ጥራሕ ንግበሮም፣ ይመሃሩ፣ ክመሃሩ ከኣ ንደሊ ኢና። ምኽንያቱ ብሎክ እንድሕር ገለ ጌርናዮም ተኣሽሙ ኣይኮነን። ስለዚ ክመሃሩ ንደልዮም ስለ ዝኾንና ኢንሻኣላህ ንሳቶም እውን ረቢ ሓደ መዓልቲ ክመልሶም ይኽእል እዩ ማለት እዩ። ሓንቲ ነገር ደሞ ኣዳምስ ሓቢቢ፣ ሓንቲ ነገር ከስታውሰካ። ኣኺላ ድያ ሰዓት? እወ፣ ኣኺላ ዳርጋ። እስከ ቀልጥፍ በስ፣ 1 ሚኒት ካብኣ ንላዕሊ። እወ፣ ኣብ ሓደ ሓደ ቦታ ድማ እንሻኣላህ በቲ ረብል ዓለሚን ዝሃበና ፍልጠት ክነምህር ምእንቲ ሓደ ሓደ ቦታ ክንኣቱ ከለና ክቕበሉና ክኽእሉ ኣለዉ። إن الذين يكتمون ما أنزلنا من البينات والهدى من بعد ما بيناه للناس أولئك يلعنهم الله። ዒልሚ ዘለዎ ሰብ ድማ ተዘይ ኣመሓላሊፍዎ እቲ ዒልሙ ጽባሕ ንግሆ ኣብ ረብል ዓለሚን እውን ክርገም ይኽእል፣ እንትን ከብል ይኽእል። በታ ዘላትና ሓሳብ ክንህብ ምእንቲ እንሻኣላህ፣ ሸኽ ኢድሪስ ተኾኑ፣ ኦዚል ሓውናም ተኾኑ፣ ሓደ ሓደ ቦታ ክንኣቱ ከለና ክቕበሉና ክኽእሉ ኣለዎም እንሻኣላህ። በቲ ዘለዎ ሰብ ይጥቀም፣ በታ ዘላትና ማለት እየ ሓሳብ እዩ። ነዓም፣ ነዓም፣ እንሻኣላህ፣ ባረከላሁ ፊክ፣ ሽኩረን፣ ነቲ ዝበልካዮ እንሻኣላህ ሰሚዖማ ክህሉ። ኩላትና ብሓባር እዩ፣ ሓንቲ ኢድ ኣይተጣቕዕን እያ ከም ዝበሃል ማለት እዩ። ኣብዚ እውን እንሻኣላህ ዝመጽእ ዘሎ ግዜ፣ ብዙሕ፣ ኣብዚ እውን ከነምጽእ ኢና። ዑለማ ኣለዉ፣ ደካትራ እውን ኣለዉ ብሕክምና ወገን፣ ሓታ ብናይ ካንሰር ይኹን ብናይ ካልእ እውን ኣለዉ። እንሻኣላህ፣ ኣብዚ ክመጻና እየን። ብፍላይ ሕጂ፣ ካብ ሕጂ እኒኦ ማለት እዩ። እቲ ግዜ ኣስተኻኺልናዮ ስለ ዘለና፣ ናይ ሰዓት 2 ጌርናዮ ስለ ዘለና፣ ብዙሓት ሰባት ክጥዕሞም ይኽእል እዩ፣ ግን ስለ ዘይጥዕሞም ዝነበረ እዩ። ሶ፣ እንሻኣላህ፣ ናይ ሎም መዓልቲ በዚኣ ክነቋርጽ ኢና ማለት እዩ። ዝመጽእ ዘሎ ሰሙን ክሳብ ንራኸብ እንሻኣላህ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። ዝኾነ ሕቶን ርእይቶን እንድሕር ኣለኩም፣ እንታይ ሽሙ ግበሩ ስደዱለይ ማለት እዩ። ስለዚ እንታይ ይብለካ ኣሎ? ትግራይ፣ ኤርትራ መሳጊድ ከነፍርሶ ኢና ይብል። ኻላስ ደሓን ኣፍርሶ ምጻእ። ንሕና ኣርዱላህ ዋሲዓ እኳ እዩ። ኣስላማይ ኣብ ዝኾነ ቦታ እኳ ይሰግድ ዝገርመካ። ኣስላማይ መስጊድ ጥራሕ ኣይኮነን ዝሰግድ። መስጊድ እንድሕር ዘየለ ኣብ ዝኾነ ቦታ ክሰግድ ይኽእል እዩ ኣስላማይ። ንሕና ንገዛ ኣይኮናን ንግዛእ፣ ንኣላህ ስብሓን ወተዓላ ኢና ንግዛእ ማለት እዩ። ኣብ እስሪ ቤት ኮይኑ ክሰግድ ይኽእል፣ ኣብ ገለ ኮይኑ ክሰግድ ይኽእል፣ ኣብ ዝኾነ ቦታ፣ ኣብ ዘለዎ ቦታ ንዕኡ መስጊድ እያ። በል እዛ ዱንያ ብምልእታ መሬት መስጊድ ገይረልካ ኢልዎም። መስጊድ እያ ንዓና፣ ኩላ ክንሰግደላ ንኽእል ኢና ማለት እዩ። ስለዚ ኣብሽር፣ መጺኻ እንድሕር ኣፍሪስካዮ፣ ንሕና ከኣ ንሪኦ ማለት እዩ። ሽዑ ኣብኡ የብጽሓና ማለት እዩ። ስለዚ እዚ ግን ትኽክል ኣይኮነን። ኣብ ሃይማኖታት ክብረታት ስለ ዘሎ፣ ዝኾነ ሃይማኖታት ሪኢኹም፣ ናይ ቤተ ክርስቲያን ይኹን ናይ ካልኦት ሃይማኖታት ይኹን ንኸተፍርሶ ግቡእ ኣይኮነን። ናታቶም እሕትራም ኣለዎ። ኣልኢስላም የሕተርም እቲ ዓቂዳ ናይ ካልኦት፣ እምነት ናይ ካልኦት የኽብረሎም እዩ እስልምና። ወላ እውን ባዕሉ ሓንቲ ዓዲ ኣብ ትሕቲ እስልምና እንድሕር ኣላ ኮይና፣ እቲ ናታቶም ቤተ ክርስቲያን እንድሕር ኣለዎም ኮይኑ ክፈርስ ግቡእ ኣይኮነን። እሳቶም ባዕሎም መስሊሞም ኩሎም ንሕና ይንደሊ እና በቃ እዚ ኣፍርስዎ ተደኢሎም ከፍርስዎ ግቡእ ኣይኮነን። ኣብ እስልምና ክልኩል እዩ። ሪስፔክት ኣለዎ። እስልምና እኮ ስኢልካ እሕትራም ኣለዎ። ስኢሉ ፈውዳ ኣይኮነን እስልምና። ከምዚ ሕጂ ዝብሎ ዘሎ፣ ንሕና ከይድና ኣብዚ ክነፍርስ ኢና፣ መሳጊድ ኣብ ትግራይ ናብ ገለን ክነፍርሶ ኢና፣ ገለ። እዚ ሕጂ ናይ እንታይ ሽሙ እዩ፣ ከምዚ ናይ ዓመፀኛታት ጠባይ ስለ ዝኾነ፣ ከምኡ ክገብሩ ክእሉ ዶ? ይገብርዎ። ዘይገብሩ ይኮነን ማለት እዩ። ግን ሽዑ ግብረ መልሲ እንታይ ይመፀካ ሽዑ ትፈልጥ ከ ኣለካ ማለት እዩ። ኩሉ ግዜ ሓደ ሓደ ግዜ ንስኻ ከተፍርስ ትደሊ፣ ግን ንስኻ ፈሪስካ ኩሉ ነገርካ እውን ክትፈራርስ ትኽእል ኢኻ ንስኻ ንባዕልኻ ማለት እዩ። ስለዚ ኩሉ ግዜ እቲ ዓቕሊ ናቶም ከምዚ ክሳብ ዝኾነ፣ ንሕና ግን ስብሓንላህ ሰብሪ ኣለዎ ኣብቲ ናይ እስልምና። ምኽንያቱ ንሕና ኣኼራ ኢና ንርኢ። ነዚ ዓለም እዚ ኣይኮነን። ናይ ገዛ ፈሪስካ፣ ገዛ ዘይብልካ፣ ኣብ ድኻ ኮንካ ነርካ፣ ሃብታም ኮንካ ነርካ ኣብዛ ዓለም እዚኣ፣ ሰብ ሰብ ኮንካ ኣብዛ ዓለም ክትነብር ከለኻ ብዙሕ ሽግራት ኣሎ። እዚ ሽግር እዚ ሓላፋ እዩ። ናይ ዓለም ጉዳይ ሓላፋ እዩ። እታ ዓለም ባዕላ ክትጠፍእ እያ እኮ። ዝገርመኩም፣ እዛ ዓለም እዚኣ ኩላ ክትጠፍእ እያ። ስለዚ ንሕና ኣብ ጀና ዘለና ኢና ንሓስብ፣ ናይ ጀና ኢና ንሓስብ። እዚኣ ስኒ ልክዕ ከምዚ ሓንቲ ንኸዳ ዘለና ቦታ፣ ስለዚ ከምዚ ሓደ ሰብ፣ ምሻሎ ንሓንቲ ዓዲ ክኸይድ ከሎ ኣብ ሓንቲ ኦም ኣዕርፍ ኣቢሉ ዝኸይድ፣ ከምኣ እዛ ዓለም እዚኣ እኮ ኣዕሪፍናላ ንኸደላ ቦታ እያ። ኣብዚ ተኣሽሙ ይኮነን እኮ። እሳቶም ግን እንታይ እዮም ዝሓስቦ? እዛ ዓለም እዚኣ ዘለኣለም ምስኦም ክትነብር ኢሎም እዮም ዝሓስቡ ኣምስለኒ። እዚ ሕጂ ዝዛረብ ዘሎ 70 ዓመት፣ 80 ዓመት እንተጸንሐ እዩ፣ ክመውት እዩ ብድሕሪኡ። ኣብ ቀብሪ እዩ ዝነብር፣ ትሕቲ መሬት እዩ ዝነብር። እዛ ሕጂ ከፍርሳ እዩ ዝብል ዘሎ ኣብ ላዕሊ ናይ ካልኦት ሰባት፣ እታ መሬት ግን ኣብ ትሕቲኡ ከተእትዎ እያ። ኣብ ትሕቲኡ ግን እንታይ ክኸውን እዩ ዘሎ? ስለዚ ስብሓንላህ፣ እስላማይ ነዚ ትመጽእ ዘላ ጀና እዩ ዝሓስብ። እሳ እታ ቀንዲ ንሕና ቦታና እዚ ይኮነን፣ እዛ ዓለም እዚ ይኮነን። ዓለም ደኣ ክንገድፋ እንዲና፣ ኩላትና ክንከይድ ኢና ማለት እዩ። ፅባሕ እንታይ ከም ትኸውን ኣይትፈልጥን ኢኻ። ሕጂ ክትፍክር ከለኻ ንኻልኦት ከምዚ ክገብሩ፣ ንስኻ ኣለኻ ዲኻ ኣብዛ ዓለም ክትነብር ዲኻ? እዛ ዓለም ክትከይድ እያ ኣሕዋት። ዝሓለፈ ህዝብታት 200 ዓመት ዝነበሩ ሰባት እኮ የለውን ሎሚ። ቅድሚ 300 ዓመት የለውን፣ ኣሽሓት ዓመት የለውን። ኩሎም ትሕቲ መሬት ኣትዮም ኣለዉ፣ ኣፅቂጦም ኩሎም ኣትዮም ኣለዉ። ፅባሕ ንስኻ ናብኡ ክትከይድ ኢኻ፣ ከተፅቅጥ ኢኻ። ኣብኣት ምስ ኣተኻ ኢኻ ዝሰምዓካ የለ ወላ ዘብለካ የለ፣ ደሃይካ ዝፈልጥ የለ። ሕጂ ብራዕራዕራ ትብል ምሽ፣ ኣብኣ ግን እታ መሬት ምስ ኣተኻያ ሽዑ እዩ ዘሎ። ሽዑ እንታይ ዓይነት ኢኻ ሽዑ ትጠዓሰሉ ዘመን፣ ወይ ኣነ ወይ ኣነ ትብለሉ ግዜ እዩ። ስለዚ ናይ ሎም መዓልቲ እንሻላ በዚ ኣኽለና ማለት እዩ። سبحان الله. ፊኩም። الله سبحانه وتعالى ذرهم ከይዓፁ ማለት እዩ። يأكلوا، ذرهم يأكلوا ويتمتعوا ويلهيهم الأمل فسوف يعلمون ኢልዎም። سبحان الله. نعم، عجيب. نعم. ሕጂ ድሓር ኣይፈልጥዎን እዮም፣ ድሓር እዮም ዝፈልጥዎ። እንሻላ ዝመፅእ ዘሎ ሰሙን ብዛዕባ ዓኢሻ ረዲየላሁ ዓንሃ ጓል 9 ዓመት ተመርዕያ ኢሎም ብዙሕ ይዛረቡ እሞ ክንሪኦ ኢና። ናታቶም ከዓ ክንርኢ ኢና። ናይ ኣቕሽሽቲ ከዓኒ ደቂ ክንደይ ዓመት ይምርዓዉ ክንርኢ ኢና። ኩሉ እንሻላ ብደሊል ብመርትዖ ብጭብጥን ጌርና ዝመፅእ ዘሎ ሰሙን ኣለና። السلام عليكم ورحمة الله وبركاته.